እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 15 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሲ ዜና። ፕረዚደንት ኢሳያስ ኣፈወርቂ ሎሚ ሓሙስ 15 ሓምለ ወረቐት ስራሕ 11 ኣምባሳደራት ተቐቢሉ። ትማሊ ብዝተገብረ ምርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 42 ተፋንዮም። ጨንፈር መጓዓዝያ ምድሪ ዞባ ማእከል ኣብ ምቁጽጻር ትግባረ ሕጋጋትን መምርሒታትን ዕዉት ስራሕ ኣሰላሲሉ። ፈረንሳ ኣብ ዞባ ሳሕል ኣንጻር ሽበራ ክተካይዶ ዝጸንሐት ወተሃደራዊ ስርሒት ኣብ ቀዳማይ ርብዒ 2022 ክተቋርጾ ምዃና ኣፍሊጣ። መንግስቲ ሪፓብሊክ ደቡብ ኣፍሪቃ ህዝባዊ ናዕቢ ንምግታእ ተወሳኺ ሰራዊት ኣዋፊሩ። ኣባል ሃገራት ኤውሮፓዊ ሕብረት ክሳብ 2050 ንመጠን ምጥፋእ በከልቲ ጋዛት ናብ ዜሮ ንምውራድ ክሰርሓ ተሰማሚዐን። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ሎሚ ሓሙስ 15 ሓምለ ወረቐት ስራሕ 11 ኣምባሳደራት ተቐቢሉ። ኣብቲ ኣብ መቐበሊ ኣጋይሽ ደንደን ዝተኻየደ ስነ ስርዓት፣ ወረቐት ስርሖም ዘረከቡ ቀወምቲ ኣምባሳደራት ኣብ ኤርትራ ኮይኖም ዝተሾሙ ኣምባሳደር ህዝባዊት ሪፓብሊክ ቻይና ቻይገ፣ ኣምባሳደር ሪፓብሊክ ኢጣልያ ማርኮ ማንቺኒ፣ ኣምባሳደር ሪፓብሊክ ፈረንሳ ሙሪየል ሶሬት፣ ከምኡውን ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ኣማኮቤ ሳንደ እዮም። ብዘይክኦም ኣምባሳደራት ጃፓን፣ ሪፓብሊክ ኮርያ፣ ሪፓብሊክ ታንዛንያ፣ ኮንፈደሬሽን ስዊስ፣ ንግስነት ኔዘርላንድስ፣ ሪፓብሊክ ዚምባብወን ንግስነት ኖርወይን እውን ከም ተንቀሳቓሲ ኣምባሳደራት ወረቐት ስርሖም ንፕረዚደንት ኢሳያስ ኣፈወርቂ ኣረኪቦም ኣለዉ። ኣብቲ ስነ ስርዓት እቶም ኣምባሳደራት ዝምድና ሃገራቶም ምስ ኤርትራ ንምድልዳልን ኣብ ዝተፈላለየ መዳያት ዝግበር ምትሕግጋዝ ንምድንፋዕን ከም ዝሰርሑ ገሊጾም። ኣምባሳደር ህዝባዊት ሪፓብሊክ ቻይና ቻይገ ንኤሪና ኣብ ዝሃቦ ቃል፣ ኤርትራን ቻይናን ዓሚቕ ታሪኻዊ ዝምድናን ሕውነታዊ ምትሕግጋዝን ከም ዘለዎም ብምጥቃስ፣ ምስ ፕረዚደንት ኢሳያስ ኣፈወርቂ ዘካየዶ ኣብዚ ድልዱል ሰረት ዘተኮረ ዘተ ነቲ ዝጸንሐ ዝምድና ዝድርዕ ምዃኑ ገሊጹ። ንዋና ጸሓፊ ሕቡራት ሃገራት ኣብ ኤርትራ ወኪለ ክሰርሕ ምምዛዘይ ሓበን ይስምዓኒ ዝበለት ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ኣማኮቤ ሳንደ ብወገና፣ ሓቀኛ መሳርሕቲ ራእይ ልምዓት ኤርትራ ኮይና ከም እትዓዪ ኣረጋጊጻ። ሓበሬታ ካብ ሚኒስትሪ ጥዕና። ትማሊ 14 ሓምለ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕሪ፣ ማእከል፣ ጋሽ ባርካ ደቡብን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሸሞንተ ኣብ ዞባ ሰሜናዊ ቀይሕ ባሕሪ ማለት ኣርባዕተ ኣብ ማይ ህመት፣ ክልተ ኣብ ጊንዳዕ፣ ሓደ ኣብ ባጽዕ፣ ሓደ ኣብ ቅሮራ፣ ሓሙሽተ ኣብ ኣስመራ ዞባ ማእከል፣ ሰለስተ ኣብ ሞገራይብ ዞባ ጋሽ ባርካ፣ ክልተ ኣብ ዞባ ደቡብ ማለት ሓደ ኣብ ዓረዛ፣ ሓደ ኣብ ድባርዋ፣ ከምኡውን ክልተ ኣብ ዞባ ደቡባዊ ቀይሕ ባሕሪ ማለት ሓደ ኣብ ጢዖ፣ ሓደ ድማ ኣብ ዓሰብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 17 ኣብ ዞባ ዓንሰባ፣ 13 ኣብ ዞባ ደቡብ፣ 12 ኣብ ዞባ ማእከል፣ ብጠቕላላ 42 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6347 በጺሑ ኣሎ። 5948 ካብዚኦም ሓውዮም ዝተፋነዉ፣ 30 ብሞት ዝተፈለዩ፣ 369 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ሓምለ 2021። ጨንፈር መጓዓዝያ ምድሪ ዞባ ማእከል ኣብ ምቁጽጻር ትግባረ ሕጋጋትን መምርሒታትን ዕዉት ስራሕ ከም ዘሰላሰለ ገሊጹ። ወኪል ኤሪና ዮናታን ዕብየኑ ዘዳለዎ ጸብጻብ ሰሚር ጀማል ከቕርቦ እዩ። ጨንፈር መጓዓዝያ ምድሪ ዞባ ማእከል ኣብ ምቁጽጻር ትግባረ ብበዓል መዚ መጓዓዝያ ምድሪ ዝወጹ ሕጋጋትን መምርሒታትን ዕዉት ስራሕ ከም ዘሰላሰለ ገሊጹ። ሓላፊ እቲ ጨንፈር ወይዘሮ እሙነ ኣፈወርቂ ንኤሪና ኣብ ዝሃበቶ ሓበሬታ፣ ኣብ ምቁጽጻር ታሪፍ ኣገልግሎት ህዝባዊ መጓዓዝያ፣ መርመራ ጥዕና መካይን፣ ምርግጋጽ ህላወ መምርሒ ፍቓድ መኪናን ካልእን ዕቱብ ምንቅስቓሳት ከም ዝተኻየደ ኣብሪሃ። ካብ 2018 ክሳብ 2019 ብጠቕላላ ልዕሊ 54,000 መካይን ግቡእ መርመራ ማለት ቦሎ ክላውዶ ከም ዝገብራ ዝገለጸት ወይዘሮ እሙና፣ ኣብ እዋን መርመራ ብገለ ዘይሓላፍነታውያን መራሕቲ መካይን ዝግበር ምድንጋራት ካብ ጥቕሙ ጉድኣቱ ስለ ዝዓቢ፣ ድሕነት ህይወትን ንብረትን ንምውሓስ ወነንቲ መካይን ጥንቃቐ ክገብሩ ኣተሓሳሲባ። ኣብ ቴክኒካዊ ብቕዓት መርመራ ተሽከርከርቲ ክንብል ከሎና፣ ሓንቲ ማኪና ወይ ተሽከርካሪት ብቕዕቲ ኮይና ምህላዋ ንምርግጋጽ ዝግበር፣ እዚ ንክትገብር ከኣ ካብ ፖሊስ ትራፊክ ካብ ገበን ነጻ ምዃና፣ ሃገራዊ መድሕን ኢንሹራንስ እትውቲ ምዃና፣ እዚኢታት ምስ ኣማልአት ንቴክኒክ ንልእካ። ኣብ ቴክኒክ ቀሪባ ብቕዕቲ እያ ምስ ተባህለት ከኣ ኣባና ቀሪባ እቲ ዓመታዊ መርመራ ተሽከርከርቲ ከም ዝወደአት ሰርቲፊኬትን ስቲከርን ንህባ። ዓመታዊ ቦሎ መርመራ ተሽከርከርቲ ግዴታ ዝኾነሉ እቲ ቀዳማይ ደረጃ ነቶም መራሕቲ መካይን እዩ። ድሕነታ ዘይተሓለወት ማኪና ሒዞም ኣብ መንገዲ ምስ ዝንቀሳቐሱ ንነብሶምን ነቲ ሕብረተሰቦምን ሓደጋ ከስዕብ ዝኽእል ነገራት ክፍጽሙ ይኽእሉ። ስለዚ ማኪና ንግዚኡ ቴክኒክ ክትሓልፈለይ ኢልካ ስፔር ፓርት ለሚንካ ገለ ጌርካ ዋላ ካብቲ ቴክኒክ ንግዚኡ እንተሃደምካ እቲ ሓደጋ ዝስዕብን ጸገማትን ግን መወዳእትኡ ናብቲ ግለሰብ እዩ ዝዓልብ። እዚ ኸኣ ጠቕሊሉ ነቲ ሕብረተሰብ ሽግር ትፈጥር ኣለኻ ማለት ምዃኑ ተረዲኡ፣ እቲ ዝኾነ ወናኒ ማኪና ብመጀመርታ ድሕነት ማኪንኡ ክሕሉ ኣለዎ። ብቑዕ ሕዱስ ዝኾነ መምርሒ ፍቓድ ሒዙ ኸኣ መኪንኡ ከንቀሳቕስ ኣለዎ። ንትምህርቲ ምምራሕ መኪና ብዝምልከት ድማ፣ ኣብ ዞባ ማእከል ዝበዝሓ ካብተን ነዊሕ ዕድመ ዝገብራ መካይን ብሓደስቲ እናተተክኣ ብምምጽአን፣ ኣብ ብቕዓት መራሕቲ መካይን ርኡይ ለውጢ ይምዝገብ ከም ዘሎ ጠቒሳ ድማ፣ ኣብ 2018 2019 ካብ ቀዳማይ ክሳብ ሓምሻይ መምርሒ ፍቓድ ዘለዎም ኣስታት 59,000 ከም ዘሐደሱ ኣብሪሃ። ኣብ ጨንፈር መጓዓዝያ ምድሪ ዞባ ማእከል ሓላፊ ኣሃዱ ምቁጽጻር መስመራት ተሽከርከርቲ ኣቶ ዑቕባጽዮን ኪዳነ ብወገኑ፣ ካብ 2018 ክሳብ 2020 ዝተፈላለየ ጥሕሰታት ሕጊ ዝፈጸማ 1,549 ተሽከርከርቲ ኣብ ሕጊ ቀሪበን ብድምር ልዕሊ 4.8 ሚልዮን ናቕፋ ከም ዝተቐጽዓ ሓቢሩ። ስቶፕ ጥሒሰን እውን ዝኸዳ ኣለዋ። ንዐአን ታርገአን ጽሒፍካ ኣብ ሕጊ ተቕርበን። ንተሳፈርቲ ዝኸፈልዎ ገንዘብ ቲኬት ምሃብ፣ ከምኡ እውን ብዘይ ደረጅኡ እቲ መምርሒ ፍቓዶም ብዘይ ደረጅኡ ዝመርሕ፣ ከምኡ እውን ቦሎ ዘይገበራ ዝያዳ ዘኽፍሉ እውን ኣለዉ። ኣብ መስመር ዝያዳ ዘኽፍሉ ኣለዉ። ስለዚ ነዚኦም ሒዝና ኣብ ሕጊ ነቕርቦም። ኣብ ታሪፍ ታክስን ካልእ ህዝባዊ መጓዓዝያን ሓሓሊፉ ዝረአ ጥሕሰታት ቅልጡፍ መእረምታ ክግበረሉ ምእንቲ፣ ተገልጋሊ ከምዚ ተርእዮታት ኣብ ዝዕዘበሉ፣ ቁጽሪ ሰሌዳ ናይታ መኪና መዝጊቡ ንበዓል መዚ መጓዓዝያ ምድሪ ክሕብር ኣቶ ዑቕባጽዮን ብተወሳኺ ጸዊዑ። ኣብ ዞባ ማእከል ሓያል ጻዕሪ ንሓምላይ ወፍሪ ብዝብል ቴማ ዝተበገሰ ወፍሪ ምግራብን ምፍዋስ ማይ ኩዖታትን ንምዕዋት ብዝወጸ 1 ሚልዮን ፈልስታት ናይ ምትካል ውጥን ብ13ን 14 ሓምለ ሰፊሕ ወፈራታት ተኻይዱ። እቲ ኣብ ከባቢታት ቤት ገርግሽ፣ ከባቢ ባሊኔክን ማይ ስርዋን ዝተሰላሰለ መደብ ምድላው ጎዳጉድን ምትካል ፈልስታትን ከም ዘጠቓልል ወኪል ኤሪና ሓቢሩ። ኣብ ኩባንያ ኣስመራ ፍላወርስ ሓላፊ ፕሮጀክት ማይ ስርዋ ኣቶ ሱሌማን መሓመድ ንኤሪና ኣብ ዝሃቦ ሓበሬታ፣ ካብ 2008 ኣትሒዞም ቀጻሊ ናይ ምግራብ ንጥፈታት ከካይዱ ምጽንሖም፣ ካብቲ ዝተተኽለ ድማ እቲ 80 ሚእታዊት ከም ዝጸደቐ ብምጥቃስ፣ ካብዚ ዝተጠቕሰ ተመክሮ ሎሚ ዓመት ብዝሰፍሐ ክቐጽልዎ ምዃኖም ገሊጾም። ኣብ ከባቢ ቤት ገርግሽ ብዝተኻየደ ማእቶታዊ ስራሕ ድማ፣ ኣባላት ኩባንያ ህንጻ ሳዋ ኣስታት 3,000 ፈልስታት፣ ኣባላት ኩባንያ ህንጻ ሰገን ድማ 6,000 ፈልስታት ከም ዝተኸሉ ክፍለጥ ተኻኢሉ ኣሎ። ኣብ ዞባ ማእከል ኣብዚ ወቕቲ ክራማት ብወፍሪ ተምሃሮ ንልምዓት፣ ጉጅለታት ህግደፍ፣ ኩባንያታት ህንጻ፣ ማሕበራት ገድልን ህዝብን ልዕሊ 1 ሚልዮን ፈልስታት ክትከል ተዳልዩ ከም ዘሎ ካብ በዓል ስልጣን ኣግራብን እንስሳ ዘገዳምን ዝተረኽበ ሓበሬታ የነጽር። ሃገራዊ ወፍሪ ምግራብን ምፍዋስ ማይ ኩዖታትን ንምዕዋት ኣብ ንኡስ ዞባ ደቀምሓረ ሰፊሕ ወፍራታት ይካየድ ከም ዘሎ ወኪል ኤሪና ሓቢሩ። በዚ መሰረት ኣባላት ማሕበር ምትሕግጋዝ ተጋደልቲ ነበር ክፍላተ ሰራዊት 52፣ 85፣ 16፣ 61ን 96፣ ከምኡ እውን ኣባላት ማእከላይ እዚ ኣብ ፓርክ ሰማእታት ከተማ ደቀምሓረ ልዕሊ 700 ፈልስታት ተኺሎም። ኣብቲ ማእቶታዊ ዝተሳተፉ 85 ገዳይም ተጋደልቲ፣ እቲ መደብ ምስ ምጅማር ክራማት ብምትግባሩ ዝሓሸ ናይ ምጽዳቕ ዕድል ከም ዝህልዎ ብምጥቃስ፣ ኣብ መደባት ምግራብ ንዝረአ ዘሎ ዕዙዝ ተሳትፎ ሞጊሶም። ንፈልስታት ዝኸውን ጎዳጉዲ ኣቐዲሙ ተዳልዩ ምጽንሑ፣ ንኣድማዕነት ናይቲ ወፍሪ ሓጋዚ ምንባሩ ዝጠቐሰ ሓላፊ ምምሕዳርን ፋይናንስን ንኡስ ዞባ ደቀምሓረ ኣቶ ግርማይ እሴት፣ ተመሳሳሊ ንጥፈታት ክድፋኣሉ ኣዘኻኺሩ። ኣብ ዞባ ዓንሰባ ባህሊ ንባብ ኣብ መንእሰያት ንምስራጽ ይስራሕ ኣሎ። ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸት ኣብ ንኤሪና ኣብ ዝሃቦ ሓበሬታ፣ ዘንብብ መንእሰይ መመሊሱ ከም ዝዕንብብ ብምጥቃስ፣ ማሕበር ካብ ቀዳምነታቱ ዝኾነ ምምዕባል ባህሊ ንባብ ንምብርባር ኣብ መንእሰያት ሰራሕተኛታት ዘተኮረ ዳግመ ውዳበ ብምግባር ተበጊሱ ከም ዘሎ ገሊጹ። ነዚ ንምስማር ማሕበር ጽሑፋት ኣብ ምቕራብን ናብ ኩለን ንኡሳን ዞባታት ኣብ ምዝርጋሕን ይነጥፍ ከም ዘሎ፣ ምስ ሮራ ዲጂታል ላይብረሪ ብምትሕብባር ድማ ኣብ ንኡስ ዞባ ዒላ በርዕድ ዲጂታላዊ ቤት ንባብ ከም ዘተኣታተወ ብተወሳኺ ሓቢሩ። ኣቶ ኣዛዚ ኣስዒቡ፣ ትሕዝቶ ኣብያተ ንባብ ንምህብታምን ዲጂታላዊ ኣብያተ ንባብ ኣብ ኩለን ንኡሳን ዞባታት ንምስፋሕን ብማሕበር ተታሒዙ ካብ ዘሎ መደባት ምዃኖም ኣብሪሁ። ፍልጠት ዝሰፍሕን ዝዓሙቕን ብንባብ ጥራይ ምዃኑ ዝሓበሩ ኤሪና ዝተወከሰቶም ብወገኖም፣ ክለባት ንባብ ኣብዚ መዳይ እዚ ዓቢ ድፍኢት ስለ ዝፈጠራ፣ መንእሰያት ብክለባት ክጥርነፉ ተላብዮም። ኣብ ዞባ ዓንሰባ ኣብ ዝተፈላለዩ ትካላት መንግስቲ ብዝሰርሑ ሞያውያን መንእሰያት ዝቖማ 12 ክለባት ኣንበብቲ ስሩዕ ንጥፈታተን ጀሚረን ምህላወን እቲ ዝተረኽበ ሓበሬታ የነጽር። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ኣብ ዜናታት ወጻኢ፣ ፈረንሳ ኣብ ምዕራብ ኣፍሪቃ ዞባ ሳሕል ኣንጻር ሽበራ ክተካይዶ ንዝጸንሐት ወተሃደራዊ ስርሒታት ኣብ ቀዳማይ ርብዒ 2022 ክተቋርጾ ምዃና ኣፍሊጣ። ዝርዝር ምኽንያት ናይቲ ስጉምቲ እኳ እንተዘይተሓበረ፣ ኣብቲ ስርሒት ዝነጥፉ ሰራዊት ሃገሩ ክሰሓብ ምዃኑ ፕረዚደንት ኢማኑዌል ማክሮን ብ14 ሓምለ ገሊጹ። እንተኾነ ግና፣ ፈረንሳ ኣብቲ ዞባ ኣብ ስልጠና ዝነጥፉ ኣሃዱ ክህልዋ ምዃኑ ሓቢራ ኣላ። ሓያሎ ካብ ኣባላት ሰራዊት ብመጥቃዕቲ ዝኸሰረት ፈረንሳ፣ ካልኦት መሻርኽቲ ሃገራት ሰራዊተን ናብቲ ዞባ ክልእኻ ክትጽውዕ ምጽንሓ ጸብጻባት ይጠቕሱ። ፈረንሳ ሽበራ ንምግታእ ብዝብል ዕላማ ኣብ ዞባ ሳሕል ብሓፈሻ፣ ማሊ ድማ ብፍላይ ልዕሊ 5,000 ወተሃደራት ኣዋፊራ ከም ዘላ ይፍለጥ። ይኹን እምበር፣ እቲ ሰራዊት ኣብ ጸጥታ ናይቲ ዞባ ዘምጽኦ እወታዊ ለውጢ ከም ዘየለ ምስቲ ከባቢ ቅርበት ዘለዎም ወገናት ይሕብሩ። ጸጥታ ዞባ ምዕራብ ኣፍሪቃ ኣብቲ ከባቢ ድሕሪ ዝተገብረ ግዳማዊ ወተሃደራዊ ምትእትታው መሊሱ ከም ዝገደደ እዩ ዝግለጽ። መንግስቲ ሪፓብሊክ ደቡብ ኣፍሪቃ ህዝባዊ ናዕቢ ንምግታእ ንዘዋፈሮም ኣባላት ሰራዊት ናብ 25,000 ክብ ከብሎም ምዃኑ ኣፍሊጡ። እቲ መንግስቲ ነዚ ስጉምቲ እዚ ዝወስድ ዘሎ፣ ፕረዚደንት ነበር ጃኮብ ዙማ ኣብ ትሕቲ ቀይዲ ድሕሪ ምእታዉ ዝተወልዐ ህዝባዊ ናዕቢ ናብ ዝለዓለ ደረጅኡ ዓሪጉ ኣብ ዘለወሉ እዋን እዩ። ብሰንኪ እቲ ሰሙን ኣሕሊፉ ዘሎ ናዕቢ ብውሕዱ 80 ሰባት ክቕተሉ እንከለዉ፣ ኣማኢት ከም ዝቖሰሉ፣ ኣሽሓት ድማ ኣብ ትሕቲ ቀይዲ ከም ዝኣተዉ ጸብጻባት ይጠቕሱ። ብዘይካዚ፣ ኣብ ልዕሊ ትካላት ዝጀመረ ዝምታን ዕንወትን ብዝሰፍሐ መልክዑ ከም ዝቐጸለ ናይ ቀረባ ተዓዘብቲ ሓቢሮም። ብሰንኪ እቲ ተርእዮ፣ ኣብ ሓያሎ ከተማታት ናይቲ ሃገር ሕጽረት መሰረታውያን ጠለባት ብሓፈሻ፣ መግብን ነዳድን ድማ ብፍላይ ተኸሲቱ ከም ዘሎ ይቃላሕ ኣሎ። እቲ ናዕቢ ኣብ ሓጺር እዋን ምስ ዘይቋረጽ ሰብኣውን ንዋታውን ክሳራታት ብተዓጻጻፊ ክዛይድ ሓያሎ ወገናት ስግኣቶም ይገልጹ ኣለዉ። ኣባል ሃገራት ኤውሮጳዊ ሕብረት ክሳብ 2050 ንመጠን ትፋእ በከልቲ ጋዛት ናብ ዜሮ ንምውራድ ክሰርሓ ተሰማሚዐን። ብዘይካዚ እተን ሃገራት ክሳብ 2030 ንመጠን ናይቶም ጋዛት ብ55 ሚእታዊት ከጉድላ ተሰማሚዐን ከም ዘለዋ ኣፍሊጠን ኣለዋ። ነቲ ስምምዕ ንምትግባር ኣብ ነዳዲ ዝውሰን መጠን ቀረጽ ክዛይድ፣ ምስ ግዜ ድማ መሸጣ ነዳዲ ከቋርጽ መደብ ከም ዘሎ ሰብ መዚ እተን ሃገራት ብ14 ሓምለ ገሊጾም። ይኹን እምበር፣ እቲ መደብ ኣብ እዋኑ ክትግበር ዘሎ ተኽእሎ ጸቢብ ምዃኑ ክኢላታት ቁጠባ ኤውሮጳ ብኣግኡ ግምታቶም ይህቡ ኣለዉ። ክሊማዊ ምምዝባል ንምግታእ ኣብ 2015 ዝተበጽሐ ኣህጉራዊ ስምምዕ ዛጊት ክትግበር ብዘይምኽኣሉ፣ ክኢላታት ኣከባቢ ቁጥዐኦም ይገልጹ ምህላዎም ይፍለጥ። ሳዕቤናት ክሊማዊ ምምዝባል በብእዋኑ እናባእሰ ይመጽእ ብምህላው፣ ክሳራታቱ ንምንካይ ሃገራት ክጽዕታን ዕቱብ ስጉምትታት ክወስዳን ከም ዝግባእ ድማ ብተደጋጋሚ ክመኽሩ ጸኒሖም እዮም። ኣሜሪካን ኢራንን እሱራተን ንምልውዋጥ ዘካይድኦ ዘለዋ ዝርርብ እወታዊ ምዕባለታት የርኢ ከም ዘሎ ሚኒስትሪ ጉዳያት ወጻኢ ኢራን ኣፍሊጡ። ክልቲአን ሃገራት ኣብቲ ጉዳይ ኣብ ስምምዕ ክበጽሓ ከም ዝኸኣላ እዩ እቲ ሚኒስትሪ ኣብ ዘውፅኦ መግለጺ ኣሚቱ ዘሎ። ኣሜሪካ ኣብ መሬታ ከምኡ እውን ብኣፍልጦኣ ኣብ ካልኦት ሃገራት ተኣሲሮም ዘለዉ ኢራናውያን ምስ እትለቅቕ መንግስቲ ኢራን ንኹሎም ቀይድዎም ዘሎ ኣሜሪካውያን ክፈትሕ ቅሩብ ከም ዘሎ እዩ እቲ ሚኒስትሪ ሓቢሩ። ኣብቲ ዝርርብ ዘለዋ ተገዳስነት ልዑል ምዃኑ ዝገለጸት ኣሜሪካ ምስ ኒውክለሳዊ ጉዳይ ኢራን ዘተኣሳስር ከም ዘይብሉ ኣፍሊጣ ኣላ። እቲ መደብ ተግባራዊ እንተኾይኑ ሻሕኪሩ ዘሎ ዲፕሎማስያዊ ዝምድናን ንምምሕያሽ ባይታ ከጣጥሕ ከም ዝኽእል ተንተንቲ ይእምቱ። ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ቀረባ ዓመታት ናብ ዝኸፍአ ደረጅኡ ከም ዝዓረገ ናብ ወተሃደራዊ ረጽሚ ከየምርሕ ተሰጊኡ ምጽንሑን ጸብጻባት የረድኡ። ኣብ ሰፊሕ ክፋል ዞባ ሳይቤርያ ናይ ሩስያ ተኸሲቱ ብዘሎ ባርዕ መውረር ህጹጽ ናይ ሓደጋ እዋን ድንጋገ ተኣዊጁ። ብሰንኪ እቲ ባርዕ ኣሽሓት ሄክታራት ጫካ ከም እተሃሞኸ ዝሓበረ መንግስቲ ሩስያ ኣብ ምግትኡ ዝነጥፍ ሰራዊት ኣዋፊሩ ከም ዘሎ ኣፍሊጡ። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ነቲ ባርዕ ንምቁጽጻር ዝካየድ ዘሎ ስራሕ ኣኽቢድዎ ከም ዘሎ ተገሊጹ። ብሰንኪ ልዑል መጠን ዋዒ ኣብ ሩስያ ጥራይ ዘይኮነ ብርክት ኣብ ዝበላ ሃገራት ኤውሮጳን ኣሜሪካን ሓደጋታት ባርዕ መሮር ይኽሰት ከም ዘሎ እውን ጸብጻባት የረድኡ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ተመሳሳሊ ሓደጋ ባርዕ ኣብ ኣከባቢ ከቢድ ዕንወት የውርድ ከም ዘሎ ይፍለጥ። ዕጡቕ ጉጅለ ጣሊባን ኣብ ልዕሊ ዕላማታት ሰራዊት መንግስቲ ኣፍጋኒስታን ብዘካይዶ ዘሎ ስርሒታት ምስ ጎረቤት ሃገር ፓኪስታን ንዘራኽብ ስትራቴጂካዊ ቦታታት ከም እተቆጻጸረ ሓቢሩ። ይኹን እምበር መንግስቲ ኣፍጋኒስታን እቲ ዕጡቕ ጉጅለ ነቲ ከባቢ ንምቁጽጻር ዘካይዶ ፈተነ ከም ዝፈሸለ ብምጥቃስ ነቲ መግለጺ ነጺግዎ ኣሎ። ኣብቲ ከባቢ ምንቅስቓስ ጣሊባን ከም እተዓዘቡ ዝገለጹ ሰበ ስልጣን መንግስቲ ፓኪስታን ግና በቲ ንክልቲአን ሃገራት ዘራኽብ መስመር ዝካየድ ዝነበረ ምንቅስቓስ ሰባትን ንብረትን ኣቋሪጹ ከም ዘሎ ሓቢሮም። ጉጅለ ጣሊባን ዛጊት ብዘካየዶም ስርሒታት ልዕሊ 85 ሚእታዊት ካብ ጠቕላላ ስፍሓት ኣፍጋኒስታን ከም ተቆጻጸረ ምሕባሩ ዝዝከር እዩ። እዚ ሓድሽ ወተሃደራዊ ምዕባለታት ብሰንኪ ግዳማዊ ወተሃደራዊ ምትእትታው ንዝተፈጥረ ጸጥታዊ ቅልውላው እቲ ሃገር መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ድሕሪ ምውጻእ ግዳማዊ ሓይሊ ኣብ መንጎ መንግስቲ ኣፍጋኒስታንን ጣሊባንን ናይ ዘተ ባይታ ክፍጠር ከም ዝኽእል እዩ ከም መጸኒሑ። ይኹን እምበር እታ ኤስያዊት ሃገር መሊሳ ኣብ ዓሚቕ ወተሃደራዊ ቅልውላው ከይትሽመም ስግኣት ሓያሎ ወገናት ኮይኑ ኣሎ። ንሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሰ ዜና ክንደግም። ፕረዚደንት ኢሳያስ ኣፈወርቂ ሎሚ ሓሙስ 11 ኣምባሳደር ተቐቢሉ። ትማሊ ብዝተገብረ ምርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 42 ተፋንዮም። ጨንፈር መጓዓዝያ ምድሪ ዞባ ማእከል ኣብ ምቁጽጻር ትግባረ ሕጋጋትን መምርሒታትን ዕዉት ስራሕ ኣሰላሲሉ። ፈረንሳ ኣብ ዞባ ሳሕል ኣንጻር ሽበራ ክተካይዶ ዝጸንሐት ወተሃደራዊ ስርሒት ኣብ ቀዳማይ ርብዒ 2022 ክተቋርጾ ምዃና ኣፍሊጣ። መንግስቲ ሪፓብሊክ ደቡብ ኣፍሪቃ ህዝባዊ ናዕቢ ንምግታእ ተወሳኺ ሰራዊት ኣዋፊሩ። ኣባል ሃገራት ኤውሮጳዊ ሕብረት ክሳብ 2050 ንመጠን ጥፋ በከልቲ ጋዛት ናብ ዜሮ ንምውራድ ክሰርሓ ተሰማሚዐን። ነዚ ሰዓት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሄኖክ ሙሉብርሃን ናይ ፕሮፌሽናል ውዕል ፈሪሙ። ኤርትራዊ ተቐዳዳማይ ሄኖክ ሙሉብርሃን ምስ ኢጣልያዊት ክለቡ ቲም ኲቤካ ናይ ፕሮፌሽናል ውዕል ምፍራሙ እታ ጋንታ ሓቢራ። ኣባል እዛ ጋንታ ብምዃን ኣብ ዝተፈላለዩ ውድድራት ማልያ ዝለበሰ ሄኖክ ናብታ ዓባይ ናይ ወርልድ ቱር ክለብ ካብ ባሕቲ ጥሪ 2022 ጀሚሩ ክጽንበር ምዃኑ እውን እታ ክለብ ተረድእ። ወዲ 21 ዓመት ሄኖክ በዚ ፈሪምዎ ዘሎ ውዕል ምስዛ ሉካ ኣብ ዝተባህለ ቦታ ኢጣልያ ዝመደበራ ኮንቲነንታል ጋንታ ንኽልተ ዓመት ክጸንሕ እዩ። ኣብዛ ዓመት እዚኣ ብሉጽ ብቕዓት ከም ዘርኣየ ዝተገልጸ ሄኖክ ክሳብ ሕጂ ኣብ ጂሮ ደል ሜድዮ ብረንታ ካልኣይ ደረጃ ክሕዝ እንከሎ ኣብ ጂሮ ኢጣልያ ኣብ ውድድር ትሕቲ 23 ዓመት ድማ ሳልሳይ ደረጃ ምሓዙ ይፍለጥ። ብዘይካዚ ኣብዚ ውድድር እዚ ብሓፈሻዊ ውህሉል ግዜ ኣብ መሳልል መበል 17 ደረጃ ሒዙ ውድድሩ ምዛሙ ኣብ ግዜኡ ተሓቢሩ እዩ። ብተወሳኺ ምስዛ ጋንታ ብምዃን ኣብ ውድድር ትሮፎ ኣንድራክን ትሮፎ ካልቪያን ምቅድዳሙ ሰነዳት የረድኡ። ሄኖክ በዚ ናይ ፈለማ ፕሮፌሽናል ውዕለይ ኣዝየ ተሓጒሰ ኣለኹ። ካብ ወዲ 17 ዓመታት ሒዘ ምስ ሃገራዊት ጋንታይ እናተወዳደርኩ እንከለኹ ፕሮፌሽናል ክኸውን ዝሓልሞ ዝነበርኩ እዩ። በዚ ኣጋጣሚ ናብዚ ደረጃ ክበጽሕ ዝሓገዙኒ ስድራይ ብፍላይ ንወላዲየይን ኣኮይን ኣመስግን። ኣቦይ ኣባይ ሙሉእ እምነት እዩ ነይርዎም ክብል ድሕሪ ዝፈረሞ ናይ ፕሮፌሽናል ውዕሉ ተዛሪቡ። ማእከል መሰልጠኒ ስፖርት መረብ ሰቲት ከም መቐጸልታ ናይ ተካእቲ ስፖርታውያን ምፍራይ ዘካየዶ ዘሎ ጻዕርታት ናይ ትሕቲ 17 ዓመት ዕድመ ጋንታ ኩዕሶ እግሪ ብሰሉስ 13 ሓምለ 2021 ናብ ዞባ ዓንሰባ ከተማ ከረን ብምኻድ ኣብ ዘካየደቶ ምሕዝነታዊ ግጥም 1-0 ተዓዊታ። ኣብቲ ምስ ሕርይቲ ጋንታ ዞባ ዓንሰባ ትሕቲ 17 ዓመት ዝተኻየደ ቅጥዕታት ምክልኻል ኮቪድ-19 ዘማእከለ ግጥም ዕላምኡ ኣብ መንጎ ጋንታታት መንእሰያትን ዞባታት ውድድር ብምስራዕ ሓድሕድ ተመክሮ ንምልውዋጥ ዝዓለመ ምዃኑን ኣብቲ ግጥማት ንመጻኢ ብደረጃ ሃገራዊት ጋንታ ክጻወቱ ዝኽእሉ ዓቕሚ ዘለዎም ተጻወትቲ ዝተረኣይሉ ምንባሮም ኣቦ ወንበር ማእከል መሰልጠኒ ስፖርት መረብ ሰቲት ኣቶ ተወልደብርሃን ተስፋጋብር ኣብ ዝሃቦ ሓበሬታ ገሊጹ። ጋንታ ኩዕሶ እግሪ ትሕቲ 17 ዓመት መሰልጠኒ ማእከል ስፖርት መረብ ሰቲት ኣብ ዝሓለፈ ቀረባ እዋን ናብ ዞባታት ደቡብን ዓንሰባን ብምኻድ ኣብ ኣስመራ እውን ተመሳሳሊ ምሕዝነታዊ ግጥም ኣካይዳ ምንባራ ዝዝከር እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።